أبهلن لمدتاتن حبرتسبنا بزح سنة مقباري زلو حدا كابقو تنبل مرعيو كاب كالي حبرتسب زمزو نزبهالي أخبيروم أفكيروم بزمن قدي زقو عزوغن بزح نعزوبو يكونن چايناويان أب هاقرنا ببهلنياتان حبرتسبنا تقتيلوم تنبل مرعوم فتسيموم قولحتنا مبار نتزنا برا أقبابي توكيسو زلو بحبارك كنكتاتل نابتحستو كنسكر حبره بزح لمدتاتن ባህልታትን ሕብረተሰባት ገሊኡ ብምንቅስቃሳቱ ገሊኡ በአፋዊ ትንታነው ገሊኡ ድማ በሕብርታት ገይሩ መልእኽቲ ድሕረ ባይቱን ባህሉን ክገልጽ ይረአ ባህሊ መርዓ ሃገር ቻይና ንኣብነት ዝበዝሕ ያታው ገጻቱ ኣብ መርዓ ብቀይሕ ዝሕብሩ ኣልባሳትን መግብታትን ዳሳትን ምንጻፋትን ጎሊሑ ይረአ እዚ ድማ ቀይሕ ሕብሪ ኣብ ሃገር ቻይና መርኣያ ሰናይ ድሌትን ሰናይ ዕድልን እዩ ዝረአ مرعى مالت على هجرة تشاينا بعبيو حاجوس قسانت فقريت سلام بلصقنا مالتيو ازي بتقيح زحبرو نجارات زيادة نمقولحو كتقاملون ري اب هاجرنا ايتران ابنت سعر حبري ملكت سناي ملكت سلام حاجوس ولاد حابتي وزت خويني يجلص بانصار دما ابتا معبلت هاجرة تشاينا قي حبري كم تقدمو زتغلصيو ازي دما نحبر بزح بالتاتن لمتاتن احزاب قوليحو يرئنا كابزي قصيلنا بار ببهلي هاجرنا إيرترا أب أسمرة بشمونت السنة كلتشحن 19 على تمرعوم زيز أنبلو من إسيات مهاران تشاينا كرينا نمكتالكم نعدم እዞም መንእስያት መምህራን ቻይና ኣብ ኣስመራ ዩኒቨርሲቲ እዮም ዘለው ሕጂ ዕለተ መርዖም ብ8 ሰነ ኣብ ኣስመራ ተፈጺሙ እዚ ድሙቕ ዕለተ መርዖም ብባህሊ መርዓት ትግርኛ ይክኸውን ተመሪጹ እዞም መንእስያት ቻይናውያን መርዑት ስለምንታይ ኣብ ዓዶም ዕለተ መርዖም ዘይጸምበሉ ስለምንታይ ከ ብባህሊ ኤርትራ መርዖም ክሕልፉ መሪጾም ብምፍላጥ ንርእሰ መምህር ናይቲ ዩኒቨርሲቲ ሊዩሊ ተወኪስና ዝሃበትና መልሲ ከም ዝስዕብ እዩ First of all, I would like to say thank you for this interview. You know, Confucius Institute was established in 2013, and since then, over 20. መጀመሪያ ስለዚ ቃለ መሕተት ይቀኒየለይ ብዛዕባ ዞም ክልተ መምህራን መርዓት ጂያንን መርዓዊት ጀክሾው ኣፈይን ክዛረብ እንተኾይነ ነገራጋጣም ኮይኑ ኣብ 2017 ዓመተ ምህረት ኣብ ዓዶም ሃገር ቻይና እዮም ቃል ኪዳኖም ከኣስሩ ተወዲኡ ነይሩ ናብ ኤርትራ ተበገሱ ምስተባሃሉ ግና እቲ ዕለተ መርዓኦም ተሰናኺሉ ብስራሕ ናብ ኤርትራ መጽኦም ማለት እዩ ድሕሪ ነዊሕ ግዜ ከዓ ጸኒሖም ኣብ ኤርትራ ማለት እዩ ሓድሽ ሓሳብ አንቂሎም ሓሳብ ኣጋብ መርዖም ከመይ ክኸውን ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ነዊሕ ድሕሪ ምጽናሖም ናብ ኣስመራ ዩኒቨርሲቲ ክቀየሩ ዕድል ተረኽበ ኣብዚኢና ነቲ ኣጋብ መርዖም ብኸመይ ከም እንብዕሎ ተመያይጥና ዝገርመካ ጽምብል ዕለተ ልደቶም ተመሃሳሉ ኮይኑ ምስተረኽበ ብጣዕሚ ገሪምና ነቲ ድንቂ ኣጋጣሚ ንጠቕመሉ ኢልና ኣብቲ ዕለተ ልደቶም ክኸውን መሪጽና 8 ሰነ ክትከውን ድማ ተመሪጻ بدحرزي أجوابن وقعن كمي نقبره أبزب الحساب أتينا ببهال إيرتراويان كنقبر دما أود حساب أتينا بدحرزي حساب مس نقرنا يوم بحاجو استقبل مو اتحساب كاب نجمره حدا ورحي وسيلنا
ንዕኦም ከይነገርና ጥራሕ ማለት እዩ ዕላማና ንጹር ነይሩ ባህላዊ ውርሻ ኤርትራን ቻይናን ንምንጽብራቕ ኮይኑ ኣብ ምልውዋጥ ባህሊ ክልቲኡ ህዝብታት ኣዝዩ ኣገዳሲ እዩ መሳጥ ዕለት ነይሩ ደስ ኢልና ከዓ ፈሊምናዮ idea occurred to me, right? What about a wedding, Eritrea wedding, okay? Yeah. And the two are kept in dark. I talked with our teachers and the students, you know. We have 6 teachers here. I talked to them with about this idea. We did some feasibility study about a wedding, a traditional Eritrea wedding here in Eritrea. እዞም ቻይናውያን መንእስያት መርዑት ከምቲ ኣቐዲሙ ክግለጽ ጸንሐ ንኣገባብ ባህሊ መርዓ ሕብረተሰብና ብልቢኦም ፈትየሞ ኣብ ዝበዝሕ ወግዒ መርዓ ሕብረተሰብ ኤርትራ ተመሳሳልነት ከም ዘየለዮም ዓሊሎምና እዞም መርዓውን መርዓትን መንእስያት ኣብ መንጎ ባህሊ ኩናማን ትግርኛ ንኣብነት ፈጺሙ ዝተፈለየ ገጻት ከም ዘለዎ እዮም ዝገልጹ ሓደ ብሔር ናይቲ ሓደ ብሔር ጽልዋ ሒዙ ክኸይድ ኣይትርኤን ኢኻ ኩሉ ባህልን ልምድን ኣኽቢሩን ተኸቲሉን ክኸይድ ኢኻ ትርእዮ ድማ ይብሉ በዚ ድማ ንሓደ ካብ መሳጥ ባህሊ መርዓት ትግርኛ ሓርዮም ብኡ ክምርዓው ድማ ወሲኖም Okay, first thank you for this interview. As you know, this Eritrean traditional እቲ ጽቡቕ ኣጋጣሚ ናይዚ ነቲ ኣነ ዘለኹ ማሕበር መምህራን ክምርዖ እንተኾይነ ኣብ 30 ዓመት ዝምርዖ እብሎም ነይረ እንተኾነ ግና መርዓይ ኣብ መበል ጓል 10 ዓመት ዝምርዖ ዘለኹ ብዛዕባ ዕለተ መርዓይን ኣገባብን ክዛረብ እንተኾይነ ኣገባብ ባህሊ መርዓ ኤርትራ ብጣዕሚ ሰሓብን መራኽን ምዃኑ ካብ ነዊሕ እዋን እከታተሎ ነይረ እቲ ሓሳብ ምስ መጸ ድማ ብጣዕሚ ብሓጎስ ተቐቢለዮ እቲ ቅዲ ክዳነይ ናይ ኤርትራ ባህሊ እዩ ነይሩ ብጣዕሚ ደስ ኢልኒ ናይ በዓል ቤተይ ቅዲ ክዳን መርዓው ድማ ብጣዕሚ ፈትዮ ደስ ዝብል እዩ ፈትየ በቃ ክጽብቕ ባህሊ ኤርትራ ከምቲ ኣቐዲመ ዝበልክዎ ጽቡቕ እዩ ምቹ እዩ ዝኾነ ይኹን ሰብ ክርዕመሉን ክፈትዎን ዝኽእል እዩ ኣብ ባህሊ መርዓት ቻይና እንተርኢና ቁልጡፍ እዩ ኣዝዩ ቁልጡፍ እዩ እዚ ግን ደስ ክብለካ ምቹ እዩ ህድኣት ዘለዎ But by this chance, my boss provided this chance for us, so I wear it. Actually, the social life. ኣብ ተመሳሳልነት ባህሊ ኤርትራን ቻይናን ተመጺና ብዙሕ ተመሳሳልነት ረኽበሉ ኢኻ ኣብ ቻይና ዕዱማት ይእከቡ ኣብ ናይ ዕድመ ቦታ ማለት እዩ መርዓውን መርዓትን ምስ ኣተዉ ቅዲ መርዓውቲ ይምገቡ ብድሕሪኡ ዕዱማት ከምቲ ኣብ ኤርትራ ዘሎ ኣገባብ ኣብ ቻይና እውን ኣሎ እወ ይመሳሰል እዩ ንኣብነት ክልቲኦም ስድራ ምስ መርዓውን መርዓትን ተዓጅቦም መግቢ ይወስዱ ኣብዚ ምናልባት ስድራናት ስለዝየለው ኣዕሩኽ ፈተውቲ ኢና ዓጂብና እቲ ዝያዳ ዘሐጎሰና ኣብ ባህሊ ኤርትራ እቶም ዕዱማት ምስ መርዓውቲ ብሓጎስ መንፈስ እንዳዕለሉ ሓጎሶም ይካፈሉ ምዃኖም እዩ እዚ ኣብ ቻይና የለን ንስዩ ብዝያዳ ዝመሰጠና ንዓና Actually, I have been here for just almost a year. When I arrived in ኣነ ዓመት ገይረ ኣብዚ ዓዲ ኣብዚ ዘለው ኤርትራውያን ኣዕሩኽ ብዙሕ ሓጊዞምና ብዛዕባ እዚ ንዛረበሉ ዘለና መርዓ ብፍላይ ኣብ ላዕለዋይ ኮሚሽን ትምህርቲ ኤርትራ ከም በዓል ኣቶ ፍሳኤ ከምኡ ከዓ ኮሚሽን ባህልን ስፖርትን በዚኣቶም እዩ ደሚቑ ሓሊፉ ካልኦት ኣካላት እውን ከምኡ ብጣዕሚ ኢና ነመስግን this wedding was strongly supported by the, you know, this national الكل زي مسألة النجن زم كلت صمدي مرعناتهم بناي إرترا وقع جرم استكبروا خنا معقولة كم فتصموا إنا مسؤولو بتعمي تمسيت بتعمر عغا خمسة فكستاكوين مالتي جي تي نساتهم مسانا نويح وانا بس اني حمونا تسعسعتنا مليخهم وخم الى فلايتا مرعات كتسعسع كلها زياد صعبك كم زيلهم نساتهم نزي
ناتنا بهالي رعيمهم ناتنا بهالي خستاجرهم قبل خلوصي بتعمي زمستك بايا خانا خستاجري جزء بوتازي خاب سرح كاب نجمر تي مسانا زلو من يسرح زمدنا أزيز وبقيو بهالناتهم يمورو ناتنا بهالي خانا محلال فلو مالنا نتي نايت حزب بهالي خما يتفلطو تحد حزب خانا تبهالناتك خما يفلطو أبترغم دلو ناتو بهالي خنا بالكل ناسي نصبرق نايتي بوليتيكان قطباني حجم سزب تشاينا خا ناينوح وان نايك ألسي تمساسلنا تلنا حجزي نساتهم نتناتنا بهالي حاريوم مود ما بخوم عينت من قد جيرم نتمرعوم فتسمو غلو بالطعم برس حبكة زيادة إمبريشن هذي بالطعم تمسات قالوا